Hello everyone, this is Oxford English with Afe, English with Afe YouTube channel. Today we're going to see a very best English lecture. ሎማዓንቲ ኸ ኣዝዩ ገራምን ዝተፈለየ ትምህርቲ ሒዘልኩም መፂአ ኣለኹ። Alright, okay. ሎማዓንቲ እንታይ እዩ ትምህርትና? ካን እንግሊዝኛ, or we can say should or must and may ዝብሉ ናይ እንግሊዝኛ ቃላት መዓዝ፣ ኣበይ፣ ከመይ ኢና ንጥቀመሎም ዝብሉ ነገራት ክንርኢ ኢና ማለት እዩ። ማንም ሰብ ኢርፎን ዘለዎ ኢርፎን ሸኪዑ እናዳመፀ፣ ኣብ ትሬን እንተሊኹም፣ ኣብ ታክሲ እንተሊኹም እናዳመፅኩም ተምሃሩ ማለት እዩ። ወይ ከዓ ኣብ ገዛ ብላፕቶፕ ወይ ብቴሌቪዥን ብፓምቶፕ ትሬን ዘለኻ ድማ ድምፂ ወሲኽካ stay tuned with teacher ኣፌ። Alright, okay. ሞባይል ዝጥቀም ኣይተፅመኒ ትብል እንተሊኻ ድማ ድምፅኻ ወሲኽካ follow my class attentively. Today we're going to have the very best ever lecture again. Alright, can, should, must, may እንታይ እዮም? መዓዝ እዮም ንጥቀሞም? ከመይ ኢና ንጥቀሞም? ኧረ በይዛኻ ቲቸር ኣፌ ንገረና ገለ ትብሉኒ ዝነበርኩም ሎማዓንቲ ይኸው ተራኺብና ኣለና ማለት እዩ። Let's go, let's go! ሰብስክራይብ ዘይገበርኩም ሰብስክራይብ ብምግባር English with Afe YouTube channel ቤተሰብ ብምዃን ኩለና ብፍቕሪ ንተሓፋፈቕ ኣለና ማለት እዩ። ቤተሰብ ዝኾንኩም ድማ ሰላምታ ይብፃሕኩም ኣብ ኩሉ ኤሮጳ፣ ኣብ ናይ ዓረብ ሃገራት፣ ኣብ ኣሜሪካ ገለ ትነብሩ ሰባት፣ ኣብ ኣፍሪካ ኮንኩም ትከታተሉ ዘለኹም ድማ thank you very much. We're all family ማለት እዩ። ዓዘር ቆዘር ኣይትበል ቲቸር ኣፌ ተለልካ ናብታ ትምህርቲ እተ ትብሉ ዘለኹም ድማ ይኸው ጀሚረልኩም። ካን ማለት ምኽኣል ማለት እዩ። ካን ሚንስ ምኽኣል፣ ካን ሚንስ ምኽኣል ማለት እዩ። Alright, should means ክትገብር ኣለካ ማለት እዩ። ምኽሪ፣ okay፣ ምኽሪ ዝኸውን ዘሎ። መስት እንተልና ደሞ ግዴታ ተዘይኮይኑ ቅፅዓት ኣሎ ወይ ከዓ ዝኾነ ነገር ኣሎ ማለት እዩ። Or if you say like may እንተልኩም ድማ ያው ፐርሚሽን ፍቓድ ትሓቱ ኣለኹም ወይ ከዓ ይኾን ይኽእል ከም ካን ዓይነት ማለት እዩ። Let's get started. Alright, okay. ካን ሚንስ ምኽኣል ማለት እዩ። ካን ሚንስ ምኽኣል ወይ ከዓ it expresses ability. Ability means ምኽኣል ማለት እዩ። Ability means ምኽኣል ማለት እዩ። For example, ኣነ እንታይ ይበሃል ብእንግሊዝኛ? ኣነ ሚንስ I ይበሃል ኣሎ ማለት እዩ። ኣነ ሚንስ I። ኣነ ይኽእል ድየ? I can ትብሉኒ ተምሃሮ ኣለኹም። I can ዳ ድምፅና ኢና ላብ ጥያቄ ቀይርናያ፣ ናብ ሕቶ ቀይርናያ እምበር ኣይሓተትናን። Can I ኢና ንብል። Can I? Alright, okay. Can I? Let's get started. Can I? For example, የምህር ኣለኹ፣ ይምህር ኣለኹ። So ክጅምር ዶ ክብለኩም እንተደልየ እንታይ ይብል? Can I start? Can I start? Can I start? Because start means ምኽኣል ማለት እዩ። Can I start means ይኽእል ዶ፣ ክጅምር ይኽእል ዶ ማለት እዩ። What about ምሕጋዝ እንታይ ዝበሃል? ምሕጋዝ እንታይ ነበረ? ምሕጋዝ እንታይ ነበረ? ምሕጋዝ እንታይ ዝነበረ? ምሕጋዝ help ይበሃል። Help. So ንስኻ እንታይ ይበሃል? You. Can you ንዓየ ትሕግዘኒ ትኽእል ዶ? Can you help me? Can you help me? Thank you very much. Can you help me ንብል ኣለና። ንዓይ ክትሕግዘኒ ትኽእል ዶ? ወይ ከዓ ትነግረኒ ትኽእል ዲኻ? ኣለኻና እንታይ ኢልካ? እንታይ ኢልካ? Can you tell me? Can you tell me ንብል ኣለና ማለት እዩ። Can you tell me? Can you tell me? Can you tell me? ሓቂ ክትነግረኒ ትኽእል ዲኻ? Can you tell me the truth? Can you tell me the truth ይበሃል ማለት እዩ። Can you tell me the truth እንተልኩም እቲ ሓቂ ክትነግረኒ ትኽእል ዶ ማለት እዩ። ሕጂ ትኽእል ዶ? ትኽእል ድያ ንሳ? ኣነ ይኽእል ድየ? ወይ ከዓ ንስኻ ትኽእል ዲኻ ክንብል እንተደሊና ካን ንጥቀም ኣለና። ሹድ ደኣ እንታይ እዩ? ሹድ እንታይ እዩ እንተልኩም ደሞ ሹድ ሚንስ ንኣድቫይስ ንምኽሪ ኢና ንጥቀመላ። ሹድ ክትገብር ኣለካ፣ ግን ኣይነገድዶን ዘለና እዚ ሰብ እዚ፣ ኣይነገድዶን ዘለና። እንታይ ደኣ? It's just advice. Advice ንመኽሮ ኣለና። For example, hey, what do you advise me? What shall I do, dear? What shall I do እንተኢልኩም እንታይ ክገብር ኣለኒ እንተኢልኩም you can say, hey, you should eat healthy food. ፅቡቕ ምግቢ ክትበልዕ ኣለካ። You should eat healthy food ትብልዎ ማለት እዩ። You should eat healthy food. You should eat healthy food. በጃኻ ሎማዓንቲ ፅቡቕ ስምዒት ኣይስምዐንን ዘሎ። እንታይ ክገብር ኣለኒ? ዋው፣ ሓሪፍ ምግቢ እንዶ ብላዕ። ገለ ነገር እንታይ ሕማም ሕማም ኣይትበለኒ። You should eat healthy food. እስቲ ንበሎ፣ you should eat healthy food. እስኪ ንበሎ፣ you should eat healthy food. Thank you very much. What about ገለ ነገር እንድየ ረኺበ በጃኻ፣ ክሰርሖ ዶ ወይስ ኣይሰርሖን እንድየ ተጸጊመ ዘለኹ፣ ቢዝነስ ነገር እዩ ግን ከኣ ፈሪሐ እንድየ ዘለኹ ገለ ብለኩም እሞ you'll say, hey, you'll talk to him, hey, come on, you should do that ትብልዎ ማለት እዩ። You should do that. You should do that. You should do that ትብልዎ ኣለኹም ማለት እዩ። If you say, hey, you should do that እንተልኩሞ ክትገብሮ ኣለካ ማለት እዩ። You should do that means ክትገብሮ ኣለካ። Okay, you should do that means ክትገብሮ ኣለካ። ኣየገደድኩሞን። No, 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 no. You should start that. ክትጅምሮማ ኣለካ። For example, you should start that. You should start that. ክትጅምሮ ኣለካ። Start means ምጅማር እዩ። Yes. Alright, okay. ናይ መወዳእታ፣ ናይ መወዳእታ። ኣታ ሎማዓንቲ ደኣ ብጣዕሚ እንዲ ደኺምኒ ዘሎ ገለ ብለኩም መሓዛኹም እሞ። Okay. ኦ፣ ክተዕርፍ ኣለካ። ክተዕርፍ ኣለካ። እንታይ ንብል? You can rest. You can rest ማ ክትዕርፍ ትኽእል ኢኻ ማለት እዩ። You should rest. Yes, you should rest. You should rest ንብል ኣለና ማለት እዩ። You should rest ንብል ኣለና ማለት እዩ። You should rest. Let's go. Let's see the word must. Must እንታይ ከም ዝኾነት ድማ ንርአ። Must ማለት obligation. It is an obligation ወይ ከዓ ግዴታ ማለት እዩ። ግዴታ በቃ ክትገብር ኣለካ። እንተዘይኮይኑ ሲጥ ዝኾነ ቅፅዓት ኣለዎ ማለት እዩ። For example, what shall I do? Hey, you must go now. ሕጂ ትኸይድ ኣለካ ማለት እዩ። You must go now. You must go now. ሕጂ ክትኸይድ ኣለካ ግዴታ። እንተዘይኮይኑ ግን you'll be punished. እንተዘይኮይኑ ግን ያው ሓለቓኹም ተኮይኑ ይቐፅዓኩም ኣሎ ማለት እዩ። You must go now. ዝኾነ result ቅፅዓት ኣሎ ማለት እዩ። Alright, okay. What about ኣብ ፈተና ንተምሃሮኹም እንታይ ትብሉ? ንተምሃሮኹም for example መምህራን እንተኮይንኩም you must not cheat ትብሉ ኣለኹም ማለት እዩ። You must not cheat. You must not cheat. You must not cheat. Cheat ክትገብር የብልኻን፣ ኮፒ ክትገብር የብልኻን። But if you cheat, you'll be punished. Cheat እንተገይርካ ግን punished ትኸውን ኣለኻ፣ ትቕፃዕ ኣለኻ ማለት እዩ። Alright, okay. So this is English with Afe YouTube channel, guys. English with Afe YouTube channel እዩ። ኩለና subscribe, like, share, comment ብምግባር እዚ family እዚ ኣብ ዓለም ብዓለማ ጨው ጨው ክነብል ኣለና ማለት እዩ።